ስቕታ ዝግርማኣ ተጸቃጢት። ኣላ ዶ ትብልዋ ሎሚ? ኣብ ለምለም ዳስ እየ ተመርዕየ። ሓደ ክምርዖ ብዙሕ ይንዖ ከም ዝበሃል፣ መርዓና ብዙሕ ዓጽመ ስጋ ዝደኸሙሉ፣ ዋሃ ዝተባህለሉ ዓብዪ ውራይ ነይሩ። ኣነን በዓል ቤተይን ከም ኣብ ኩሉ መርዓታት ደጊም ሓደ እምበር ክልተ ኣይኮንኩምን፣ ፈረይትን ጸገይትን ኩኑ፣ ተሓዋውሱና ይግበረኩም ተባሂልና ተመሪቕና፣ ከይንጠላለም ድማ ብኺዳን መሓልና። ዓበይትን ወራዙትን ሰናይ ትምኒቶም ንምግላጽ ነቲ ብወርቅን ኩትሻን ንፍሖን ተኾሊዑ ዝነበረ ኣብ ባልጃታት ዝነበረ ክዳውንቲ መርዓት ካብቲ ተነስኒሱ ዝነበረ ለምለም ሰቲ የልዒሎም የውድቑሉ ነበሩ። እቲ ጨፈራን ደበላን ናይ መካይን ፋምፋም፣ እልልታ ናይ ወናማት ባንድታትን ሙዚቃን ዝነጸግዎ ኮንፊት ንምቑላብ ዝተራእየ ጽቕጥቅጥን ሰሓቕን ምስቲ ብሕብራዊ ባላንቺናታት ስልማትን ወቂቡ ዝነበረ ዳስ ተደሚሩ፣ እቲ ጽምብል ካብ ተራ መርዓ ዝያዳ ክብካብ ናይ ሓድሽ ንጉስ መሰለ። ሕጽኖትና እውን ግርም ሓሊፉ፣ ምርቓ ዓበይትን ወግዕን ዝዓሰሎ ብኻህናት ዝተባረኸ መርዓና ግን ክንየው 3 ዓመት ዕምሪ ኣይረኸበን። ስኒት ስኢንና። መዓል ካብ ዘየፍቅድ ሕሱም ግጭት ክርክር ተፋቲሕና። ንኽልተ ወለደኛታት ኣቀያይምና። መልክዐኛ ጓልና ሞኒካ ብኣቦኣን ኣደኣን ተሓቒፋ ክትዓቢ ኣይተዓደለትን። ስኒት ዝኸልኡና ነገራት ኣብ ሎሚ ኮይነ ክሪኦ እንከለኹ ብቑዕ ምኽንያት ዶ ነይሩ ብምባል ነብሰይ ሓታ እየ። በዓል ቤተይ ሓቂ ሓይሽ ጻዕራም፣ ሓደ መንገዲ እንተተዓጽይዎ ከየማረረ ካልእ መንገዲ ዝቕይስ፣ ኣብ ዝፈተኖ ስራሕ ዝዕወት፣ መነባብሮ ናይ ሓዳስ ስድራ ከመሓይሽ ዝጽዕር ሰብ እዩ ነይሩ። ንሱ ኣብ 30፣ ኣነ ድማ ኣብ 26 ዓመት ኢና ተመርዒና። ናይ ካልኣይ ደረጃ ትምህርቲ ፈጺምና ኢና። ዘይምትእምማን ዙረት ዝበሃል ነገር ኣብ መንጎና ቦታ ኣይነበሮን። እቲ ናይ ሓዳር ባህልን ኣካይዳን ድማ እናተምሃርናዮ ንኸይድ ኔርና። ናይ መጀመርታ ጠንቂ ባዕለይ ዘበገስክዋ እያ። ኣብ ናይ ስድርኡ ህንጻ ናይ በይንና ክፍሊ ተዋሂብና ኣብ ሓደ ካንሸሎ ንነብር ስለ ዝነበርና፣ ገዛ ተኻሪና ንውጻእ ኢለዮ። ንሱ ግን ምስ ዘሎ ሕጽረትን ክብሪ ገዛ ክራይን ነቲ ረኺብናዮ ዝነበርና ዕድል ሎተሪ ከም ዝበጽሖ ወሲድዎ ነበረ። እንታይ ኢልኪ? እስኪ ድገምለይ? ብምባል ብጸዋግ ገጽ ምፍርራህ ክምልሰለይ ሕጂ ኮይኑ ይዝከረኒ። ገዛ ብነጻ ክትረክብ ዓቢ ዕድል እዩ፣ ግን ናጽነት ከኣ ጥዑም እዩ። መለስኩሉ። ሽዑ ኣይተረዳዳእናን ጥራይ ዘይኮነስ፣ ተዃራሪና ብዘይ ዘረባ 3 መዓልቲ ኣሕሊፍና። ኣቐዲመ ኣይጠቐስክዎን እምበር፣ በዓል ቤተይ ምሳይ ተማኺሩ ዝገብሮ ናይ ሓዳር ውሳነታት ዝወሓደ እዩ ነይሩ። ካልእስ ይትረፍ፣ ከም ኣርማድዮ፣ ሳሎን፣ ክሬደንሳ ዝኣመሰሉ ንብረት እኳ ተሰሪሑ ናብ ገዛ ምስ መጸ እየ ዝርእዮ። ንብረት ምጥራይ ዘሐጉስ እኳ እንተኾነ፣ ኣብ ምምራጽ ዲዛይንን ሕብርን ወዘተ ብዘይ ምስታፈይ ባህታ ይስምዐኒ ኣይነበረን። ዮውሃንስ ሰብኣዩ ንኹሉ ዝውስኖ ዝዓይነቱ ኣጠማምታ እዩ ነይርዎ። ሰበይቲ ስቕታ እዩ ግርማኣን ስልማታን ይብል። ኣመል ምትህርራም እኳ እንተዘይነበሮ፣ ኣዴታትና ክጽረፋን ክጽፍዓን ከለዋ ስቕታ እዩ ዋልታኣን ነይሩ። ሳላ ትዕግስቲ ድማ ሓዳረን ኣጽኒዐን ንዓና ኣዕብየናና ሜን ኢልዎ እዩ። እንተተጋግየ ኣርመኒ። ኣብ ዓቢ ከተማ ዝዓበየ ብዓቕሙ ዝተምሃረ መንእሰይ ከምዚ ይሓስብ ኢለ ገሚተዮ ኣይፈልጥን። ኣብ መወዳእታ ግን ኣነ እውን ቀርኒ ኣብቂለ። ብዛዕባ እዚ እንታይ ኮንካ ዘይነገርካኒ? እቲ ከማኣስ ተፈጺሙ። ሸቃሊትካ ድየ? ስለምንታይ ኢኻ ካብ ምሳይ ምስ ስድራኻ ዝያዳ ትመክር? ስድራይ ገዛ ስለ ዘይብሎም እንታይ ከፊእዋ ድዩ ንዕቐት ዘሕድረልካ ዘሎ? ኣብ ብርከይ ዘስተንፍስ ሰሪሐ ክነብር ዝኽእል እኮ እየ። ቦርሰአን ተሓንጊጠን ኣሽሓት ኣእትየን ከይተጨማለቓ ዝነብራ እኮ ኣለዋ። እናበልኩ ናይ ከብደይ ክዛረብ ጀመርኩ። እንታይ እሞ ክዓብስ፣ ንሰላም ናይቲ ገዛ ከናውጽ እንተዘይኮይኑ፣ በዓል ቤተይ ለውጢ ከምጽእ ኣይረኣኹን። ጸርፍን ወስወስን ተጀሚሩ። ኣቑሑትኪ መቒልኪ እኮ ትወጺ ትኽእሊ ኢኺ እውን ተባሂለ። ድሒረ ክሃድእ ጀሚረ ምንባረይ ይዝከረኒ። ቦስ ግን ኣይዝሓለን። ተዋሪዳ ከላ ስቕታ ዝግርማ ኣሚን ኣይረኸበን። ምስ ህጻን ሞኒካ ዝነበሮ ምዉቕ ዝምድና ከዛሕትሎ ተዓዘብኩ። ሓደ ሰንበት ናይ ንዕልተይ በዓል ጥምቀት ንምስታፍ ንጎዳይፍ ነቐልና። ናይ ገዛ ምስውስው ከም ሰበይቲ ገይሩ ዝፈልጦ የለን። ገለ ግዜ ደንጉየ ይመስለኒ። ትኸዲ ዲኺ ኣይትኸድን? እንዳ ኣሕዋተይ ክትበጽሒ መኣስ ባህ ይብለኪ ኮይኑ? በለኒ። ሓቂ ይሓይሽ፣ ዳርጋ ምስ ኩሎም መቕርቡ ምቕሉል ዝምድና ነይረኒ ኣይብልን እየ። ኣብዛ ጥምቀት ዝነበራ ንዕልተይ ግን ተጋግዩ ነይሩ። ትኽ ትንፋስ ተመላላእቲ ኢና ነይርና። ክንምለስ ከለና ቁሪ ከይከውን እባ ንሞኒካ ጃከት ክማልእላ። ሓሳዊት፣ ሓሳዊ እንተኾንካ ንገረኒ፣ ነውራም!" ብምባል ብእግሩ ሃሪምኒ ኣብ ዓራት ዝነበረት ሽፍን ተረቂ ኣልዒሉ ንበይኑ ተመርቀፈ። ድሕሪ እዚ ተፈጢሩ ዝነበረ ሃጓፍ ክገፍሕ እምበር ክጸብብ ኣይረኣናዮን። ጸገምና ናብ ስድራ፣ ካብኡ ሓሊፉ ድማ ናብ ሽማግለ እናበለ ብፍትሕ ተፋላሊና። ጉዳይና ብኸምዚ ተጀሚሩን ተወዲኡን።